سلام زخبركم تخاتلتي مدبات راديو إيرنا بفلاي دما مدب أب جزينا زي وتر عربي بس عزيز فينا مدب أب جزينا يو نلومي عدم ألوني عدمي دكتور زر أبروخ جبر مريم كوينو دكتور زر أبروخ جبر مريم نايسنا نربن سنا أمرون حكيم وكيلا سبيشاليست كابشن شعاتي ميتين كابشن شعاتي ميتين سمانا شديشتن كساشن شعاتي ميتين تسعان كلتن أب جرمن ميديسين تماهيرو كابشن شعاتي ميتين تسعان كلتن كسا حجي دما أب استفلالي تكالت عنان يونيفرسيتي كسرح دهر مسنح نزحلفو 15 عامتات ناتو تكال نايولكو تكال كلينيك بمخفات كسرح تقنيحلو كم زي أقدم زغلسكو أب جرمن أب كتما برلين زركب إيرتراوي دكتوري نلومي إنك كايدو علال أب زحلف خلطة سومون سلسة سومون أب بزحات تكنسيو قتلا كم تقتل سمعنا هنا نعوز ملكات تنكن مفتحن أب زتوكرو كلته زعباتات كنا توكرينا زيادة جن أب مفتحي تايك خونا له زبل كنا توكرينا دكتور زرا بروخ عندما يخبر كاس لازم مسأخان بهمزي عطاي لخصوع ونس لازم كان أمسكناك نسله جزيخان فلتات زماكلو حبري تخان دما أمسكناك قديمة. Thank you شيشاي حوي راديو إيرينان عن كا أزي مسكن مالتي وسلتي سلا فتحن حزبنا حجرنا كي تحللكم تصرحوا وسرح كا أزي مسكن مالتي Thank you. صبوا أبزق زي زفتسم زلوا فتساميتات ولو كا أبتمثالي وي أبستقرار بمعلتات تفتسام خمس تفتسام أنت سمعنا يو أبزرجح زبالة معلتاتن أبزح كبابتاتن وي نفسها بمدفع وي نخال السجداي بمقبار كرأت أني حيمه سك كلتات أنقطات وي ثلاثة أنقطات نايزي انتاي تبل نسخة انتاي كخوني خيل كب تمقرخ خاب تعزب تخاب تمرتخا تكفلني. Thank you. مجمرتها بطعمي أزيو زحزنن نايب حق إذا سمعك لبها السبر كونيتاتيو بطعمي سمعك مدانا خا أب من أسيات قرعت زلوا اللي كونيتات أزيو بقى كبيديو تقولي نتوم سدران دقومن كله بيتسبوا من فتوتهم من كا صنعاتي حكم قبل دلي إذا مسبلكو إذا نجرزي يقاتمي بزح جزء يقاتميو أب تنقمت أزلنا ورلدون حجة تمالي ينبب نيره أبزع عدم مالتيو كباب كابز بزح كي تعهون أب حنت جرمنا ويتسدرا كم عينة نجار أقاتمو مالتيو بعلت بيتون دقون عطفي ومالتيو بتعمل زحزن نجاراتيو كتسألون يقاتمي أبزي زي ناي domestic violence زبحالاب صدرا وشت زقاتم حدقاسي أب مولو عالم زلون كقاتم زخيلي هجي أبتناتنا نا إيرتراويان كونتكس كنمت خلنا نايزن هجي سلسة قات عمتات كتحسب كلها كونكريت كتفلت علىكا انت عينت صدرا من يوم كم عينت كونيتات ينيرو يلكا نفس وكف نبور كونيتات مسفلت كايها مبقسيون انتاي كجبر مستخ على تبل حجي سلازي اب حافشاو نغرينا قمتاون حافشاون نغر ناتنا ايرتراويان كونتكست كنزارب نخل مالتي ابو خن مصخلنا ناي كل نغر حبراو نغر نريو زلنا اب اوروبا يزخون زلو اب استفلالي عدታት تكون امبر اب اوروبا يو بتزلن حبريتها خا ريلاتيفلي من سيات سب حدار يوم نيروم اب اوروبا ونويح جزء صنحو ايكونون بزي انتاي حبركا ازي ولدوزي
ابز زحلف شمونت 10 عمت كابو ننجو زسدد زلو ሕብረተሰብና ሲ ዘለዎ ብድሆታት ቻሌንጅስ ተሐስብ ማለት እዩ እሱ ካብቲ አመጻጽዓ ዝጀመረ አነ ከብሰም ሙያ ጥዕና ኸ ብኸም ዳይሜንሽን ክሪኦ ግድን እዩ ብዙሕ ነገራት ሓሊፉ ዝመጸ ወለዶ እዩ ብዙሕ ሽግር ሓሊፉ ብህይወት ተሪፉ ዝመጸ እንተበልናውን ምግናን አይኮነን ምክንያቱ ብዙሓቱን አሕዋትና ናሓትናን ስለዝጠፉ ማለት እዩ ኣብቲ መንገድ ስደትን ኩኔታት ስደትን ማለት እዩ ሕጂ እዚ ነገር ዚ ተራ ይጻወት እዩ ክንደይ እዩ ከመይ ዝጻወት ኣብ ነፍሶ ከፍ ኩኔታት ኣብ ግምት ተእትዎ ማለት እዩ ኣብዝም ኣብዘሎ መነባበሩ ኣብ አውሮፓ ምዃኑ ኣብዚ ተመሳሳሊ ኩኔታት ምዃኑ ሞኻ ናይ መነባበሮን ናይ ወረቀትን ወይ ከዓ ንዋታውን ማቴሪያልን ሽግር ኣብዘለዎ ኩኔታት ዘይምዃኑ እንታይ የገምተካ ናብራ ባዕሉ ዘምጽኦ ቻሌንጅስ ካል ቻሌንጅስ እንታይ እዩ ካብ ቋንቋ ጅምር ካብ ስራሕካ ትካላዊ ካይዳ ኩሉ ነገር ሲዕርካ ናይዚ ኢንተግሬትድ ኮይንካ ናይዚ ሕብረተሰብ ፓርት ኮይንካ ክትነብር ከለኻ ዘለዎ ተጽዕኖታት ኣሎ ማለት እዩ ቆልዑት እንተልዮም ሰብ ንውልቅኻ ከማን ከቢዱ ኣይኮነን ዶ ኣቦ ኮይንካ ኣደ ኮይንካ ቆልዑት ኣብ መንጎ ልዮም ናታቶም ሓላፊነቱን ወሲድካ ማለት እዩ ኣብዚ ነገራት ዚ ዝኸበደ ነገር ከም ዘሎ ይርዳእካ ማለት እዩ ሶሪ ኣብዚ ሓንቲ ነገር ስለዝመጻአትኒ ከወግናለኒ ሕጂ ስለዚ እዚ ተራ ይጻወት እዩ ማለት እዩ ኣብቲ መነባብሮ ዘሎ ብድሆታት ማለት እዩ እንታይ ይለለኹ ኣብቲ ኩኔታት አሰዳድዳ ዝነበረ ኩኔታት ዝተሐልፈ መንገድ ናቱ ጽልዋ ኣለዎ ምስኡ ኸዓ ኣብዚ ኣቲኻውን ዋላ ናይ ወረቀት ናይ መነባብሮ ናይ ማቴሪያላዊ ነገር ኩሉ ከማን ቀሲንካ ኣብትበሃልሉ ኩኔታት ከዓ ናይቲ መነባብሮ ቻሌንጅ ኣሎ ማለት ኣብዚ ከምዚ ኩኔታት ከዓ ድሕረ ባህላዊ ድሕረ ባይታና እውን ኣሎ ማለት ተባህላዊ ድሕረ ባይታና ናይ ሰብኣይን ናይ ሰበይትን ተራ ኣብ ሓንቲ ሓዳር ኣብ አእምሮና ተሰሪጹ ዝዓበናሉ ናይ አቦታትና ናይ አዴታትና ሪኢና ዝዓበናዮ ተባዕታይ ሰብኣይ ንገዝኡ ከመይ ገይሩ ከዓል ያለዎ ወይ ከዓ ንዕናቱ ተራ እንታይ እዩ ናይ ደቂ ኣንስትዮ ወይ ናይ ኣንስቲ ተራ እንታይ እዩ ዝብል ነገር እዙውን ኣብ አእምሮና ዘሎ ኣብዚ ከዓ መጺና እቲ ኣብቲ ንቕመጠሉ ዓዲ ነፍሲ ወከፍ ዘሎ ዓዲ ኣብዘን ኢሮፓዊ ዝተባሃለ ዓድታት ከዓ ዘሎ ንደቂ ኣንስትዮ ብፍላይ ካብቲ ምሳና ኣብ ዓድና ዘለና ስእልን ዝሓለፍናዮም ከተወዳድሮ ከለኻ ናተን ተራ ኩሉ መሰላቱን ሓላፍነቱን ክልቲኦም ሰብ ሓዳር ነዚ ተመሳሲሎሞ ኣዳብቲ ገይሮሞ ኣብ መነባብሮኦም ኣሽሪፎሞ ይኸዱዶ ኢልካ ኣብ ሰለስቲኡ ነገር ትሪኦ ማለት እዩ ከምዚ በዚ ደረጃ ንሪኦ ሕጂ ኣብ ከም ሎሚ ዘራኸበና ብጥዕናዊ ዳይሜንሽን ክንሓስቦ ከለና ከዓ ከምቲ ዝበልክዎ ኤርትራውያን ኣሕዋትና ኣዝዩ ካብቲ ኣብ ሕብረተሰብን ኣብቲ ዝመጻናሉ ሕብረተሰብ ካብ ዘሎ ኣዝዩ ንላዕሊ ብዝኾነ መንገዲ እሞ ከዓ እዞም ደቂ ዝዓዲ ጀርመናውያን ወይ ዴንማርካውያን ወይ ፈረንሳውያን ወይ ስዊዘርላንዳውያን ወይ ኖርዌይ ሰብ ኖርዌይ ቶም ኔቲቭስ ማለት እዩ ወይ ስዊድናውያን ካብ ዝጥቅዑሉ ኦቨር ፕሮፖርሽናሊ بمتن قطرناسي عزيو بزبزح منقدي ببزوحات ناي سنة عمره وقديات حمامات نتقعينا مالتي مستي زبالكون حسابات حسيب كمالت عبوهن متسخلنا عزيو بچنكي عزيو بستفلالية ولفاو نقرات اكسبوزد نخون من سيات سلزخون حواتنا استفلالية مسوء زمتسخها هتي كترخبو زقبعكا حكمنا وحاجزون بجوبو زي مركب نايقوان بارير له شجري مبرد فتح له ويلكا مزو كله نجارات ترى يتصوتي مالتي من الباش كي يبزحمو هو ده هنكبلك ترستي سفح زبلنديو قرب ملكي عند حزنا يون الناس ببنايون دحر زي كيدنا بزح جزيز وسدن عزيز تحلال لخن مخانور الدقنيو بحتر زبالة يتسب ناب كاب هاجرو وصي زخلو ناي سهران ناي بحرن شجرات حالفو نابزم ساعتوا تثبيتو سلازي سمرو ليدو خنبل توم تثبيهم تثبيتات كحقنيات تثبيتات يوم الكادو تعزب تخات تكافل مالسي
كمص خلو نابزن من علامات يمص كبزح سبي يفلط ديو انت خغبر الله وخي يفلط ديو جينا إذا كميتريون سخات تثبيتن تكون النتابايتان مستغراج أو زفطر دو أيقونن زي نريو زلنا حدا نجار كابتي نتبتات بحافشو زغلسكو ግን بكونكريت زخونه خاز زبل كايو نجار أزيو غاب አለው ምስቲ አሞንጎ ተጽቢትን እቲ ዘጋጥም ኩኔታትን ማለት እዩ እቲ ተጽቢታት ካብ ቅረታ እቲ ተጽቢታት ብመጠንቲ አባይታ ዘሎ ሐቅታት ንኽልክዓን ንኽመሳሰልን ወይ ንኽውሃሃድን እንታይ ክግበር ኣለዎ ትብል ንስኻ ናብን ተጽቢታት ንሕርዓ ብጸኒሑ ትባይታ ዝረኽቦ ዘሎ ሰብ ካን ድሕርታ ጸኒሑ ሕጂ ከይመጽእ ከሎ ብዛዕባ ዘሎ ኩነታት ከመይ ገይሩ ሰብ كمهار زلوا خمي جري سب يوروبا مالت جنة مالت هيكون يوروبا مالت سعركا تخيمكا تمهركا تنوبرو أيو إلكا خطردو أنك تؤمنون سنتاخد برزلوا أيوة إزي تمهرتي ميديا عب ترى اللو أنا انتاي مبالكو حجن عبنت بميديا توم أبتعد تزلوا أبز حلف عمتات 3-4-5 ዓመታት ዝኣተው ሕዋትና መጽዮም ናብ ሚዲያሲ ነዚ ነገር ሼፕ ዝገብር ነዚ ነገር ዚ ኣብ ንቡራት ሓሳስባ ከምጽእ ዝኽእል ናይ ህይወት ምስክርነት ክህቡ ኣለዎም ዝብል እሱ ክሳይ ዘብል ኣነ ሕጂ ብናተይ ተሞክሮ ንኣሽቱ ሕዋትካ ገለሲ ድሓን ዩሮፕ ይትረፈኩም ከቢድዩ ኣብቲ ዘለኹም ቦታ ነፊዕኹም ናብራኹም ጽዕርኩም ዝኾነ ሓገዝ ክግበረልኩም ይሓይሽ እቲ ሪስክ ብጣዕሚ ንህይወትካ ኣዝዩ ሓደገኛ እቲ መንገዲ ገሌልካ ይወሰብሲ ኣነ ዝሰምዕ ሰብ ሰሚዐ ይፈልጥኒ ካብቲ ዘለኽዎ ኩኔታት ይውፃእ እምበር ኣብዚ ክጸንሕ ስለ ዘይደሊ ድሓን ከም ሰበይ እዩ ዝብለካ ግን ሪል ዝኾነ መጽኡ እቲ ሰብ እዝን ይጽበየካ ኣብዚ በቃ ሩኢ ዝኾነ ናይ ሰባት ናይ ህይወት ታሪኾም ምክፋል ዝለዓለ አድማዒነት አለ ወይ ለዝሐስብ ምዳና ካብቶም ዝፈልጥዎም ሰባት ካብቶም በቃ ዝኣምንዎም ሰባት ሕዋቶም ወጽኦም ክዛረቡ ከለው በቴሌፎን ብዝተፈላለየ ነገር ክንብል ከለናሲ መነባብሮና ከይሓባዓና ህዝብና ኣዝዩ ካብ ደገ ሓገዝ ኣብ ዘድልዮ ኩኔታት ዘሎ ዳርጋ ዘይሕግዝ ሰብ የለን ኣብ ዩሮፕ ወይ ኣብ ኣሜሪካ ኮይኑ ለዝሐስብ ክንሕግዝ ከለና ግን ብኸመይ መንገዲ ተገንዘብ ከም ነምጽኦ ካብቲ ዳርጋ ዘይብልናውን ሓደ ግዜ ዝሰዱ ሰባት ከም ዘለው ተሽግር ናተይሲ مساعدهم كودادر كله عزي وحدي سلازي واتشجير كسلهم لأن زبلو سباتهم كم زلوا نابرهم بقلص النت بكا كي حفر كاسي ما نبابروها زلوا بالدهتات زلكا صورات ونبز بتعم بزوح صورات كم زلوا حجي وأنت زي تماهر كاتبه هلكا جنزب زي وهابكا خنيتات سب جنزب اتوت زي بلو خنيتات كعتو خليو منقص مقصعة تغيرولو هاي تماهرن على خاصها ويا حلفان وأنت تبهيلو كابت حاجز كمان زوج على خنيتات ورقت كمان مسل زي رخبل خنيتات بزي ورقت بزي مسل بزي سرح أب يوروبون منبار كم زلوا إذا كله نخندي سبب شنكتنا أبزي كون عدي أبي كرخبو أبزبل الخنيتات كم زم صحقله تريل زخونا ناهي وتنجر بمجلاتنا نزجاب نصبوا يبل يرد عنيو تي سب صغيلون عدو قديفو أيسددنيو ما نمسب عدو قديفو صغيلو أيسددنيو مخنيات لنا عندي جن كفلت ولا واتليس تزصبيو فليت وانت مسيو disappointed أيكونيو عزيو تجاب قفي حواسي عمنتاي وديقي عيبلنيو لنفسه نوشتو دالي ويمتص مالتي ولا أب حدارون زلو challenges أب حدارسي كالا عين challenge كم زلو أب يرتراسي زوم حجمن سيات بزعد مزتمري عم تزخونو مبزحتهم بأقلقلوديو بستفلالي نجر حلافينتسي كمان كاب سب حدارهم كابانستو من دقوم بحبار زحلفو جزيسي دارجا مبزحتو أبرخان أبكستين زحلفو فتيم كاب حدارون تفتن اللغنيتات يلنا بزح جزء لنا يوزب أبزجن 24 hours نايدق سبعيون كم دلايو وسيو مشت كم نفلتو زعاتو اللغنيتات زي كونس دارجا كل شعب حبار زل خالو دارجا كل نجر نعهز تقمت نزخ خنيتات كمان سي كفلت ولا وسب
بقى حدار مالت اب يوروب انتايو تمهرتون كوهاب الله زبر يتولن طبعا حجي ابو جينا لما فتح قصنا نخيد لنا مالتي حجي اتي تموت سلازس عابينا بزعبه تموت نزارب زلنا نبر امونغو مسامد طرح زي كونه سي امونغو سدرا بيت احوات ون ازيو بزح شجرات يرأي ويسمعيو نموت هاي بتصحني لنا مالت شجرات يلن كنبلو عين خلني نامو بحفشو ببيتسباوي عينت بصبب زبلخ اني اول قسب تم ጭንቀታት كخونو خلو وطرታት كخونو خلو كم زغلص كايون تጽبيتن كوننتن ببينو كخون سلاز كوينو صنح سلاز خيل زفطرو كخون خيل تايو كغبر زلو وسب ناب كوما عين سمعيتات كخيد كلو ناب حماق سمعيتات ناب حماق منقد كخيد كلو سي انتايو كغبر زلو اب كبابي زلو سبات كبخميم كاستوعلولون كحجزون زلوهم دحر تردي خان خون كتحطي تهكل اقداس ازيو اقداس نطبي شيشاي مخنياتو حدا كالتشرال دحر بايتا ناسي بحلاو دحر بايتا ناسي بزعبا سمعت كام الزراب ناي وشت خاوصي خام الزراب ويكا انا اها كمزي دخوم نجر سبعينت كازقنس نجر بزعبا سمعت كام الزراب سمعت زلو سبعيس بقى كل شع بزي سمعت كبكيون زي قبو عينت فطور زي عينتو نجرات تثبيت سلازلو لعلو كله كن لمدو زلنان كن التبابع زلنان كن التبابع زلنان بزعبا سمعتنا مستوم زقربنا سبات كن تنفس كن كلالنا بقى انسي كمزي سمعن له يخبدن له يدخمن له غنچرچر بل يحرق الله اب قربعي زي فلطو سمعت يعزب الله الناسي نتوم ناي قربا سب حدارنا ديوم اروختنا ديوم بقى نامنوم سبات كنتنفس اقداسي كاو يز جمر بقى كاو يز جمر مخنياتو مستيات هونه كات تنغرو سب وانون كمز عزب الله صبوق يلخان مساخا زي كيد نغر ينقع عللكاني እንኳ ተዛረብካ እዚ ነገር ዝኸአ ፍታሕ ኮለዎ ገለ ለውጥ ሎ ማለት እዩ ካብ ልዕሊ ኩሉ መጀመርታሲ ናብ ገዛ ሐኪም ካኺድ ናብ ገዛ ሐኪም ካኺድ ሞ አዛርቦ ዋላ በስተርጓሚ ገርካ ንገሮ አነ ከምዚ እኔረ በመሰረቱ ባህሪይሲ ከምዚ ነበረን ነፍሰይ ከምዚ ፈልጣ ሰባቱን ከምዚ ፈልጡን ነምነር ሕጉስ ሰብ እኔረ ዘዕልል ሰብ እኔረ ሕውስ ሰብ እኔረ نسبك اول حنت بقى بسلام تزيكون بخاله ነገር አይብለን እጂ ግን ምስ ብዙሓት ሰባት ጋጫው አለሁ አቅል ስእን ይርሕቅ አለሁ እዚ በቃ የተሐሳስበን ሎ ኢልካ ንገሮ ንገዛ ሐኪምካ ባይ ኤኒ ስታንዳርድ አብዘን ዘለን ንቀመጠለን ዘለው ዓድታት ገዛ ሐኪም እዚ ክሰምዕ ከሎ መጀመርታ ንቡር ነገርዩ መሰረታው መርመራታት ትገብረሉ ናይ ደም መርመራታት ገሩሲ አካላዊ በቀረባ ከተረክበን ትኽእል ኤንዶክሪኖሎጂካል ዝበሃላ ናይ ሕዋሳት መዝንባል ገለ ከይከውን መጻሪ ይገብረሉ ንዑውን ጽቡቅዩ ሲሪየስ ወስደንሎ ጉዳይ የገድሶ ማለት ይሉ ከሐስቢው በድሕሪው ገለ ነገራት ስቴፕ ገሩ መሰበለ እንታይ ገለ ዘጨነቀካ ነገር አለ ይሉ ከሐቶ ግድን ከምዝ እንዳበለ እቲ ናይ ዘለዎ ሽግር ናይ ጭንቀት ነገር እንተልይዎ ወኸምዝ መስኮነ ድቃስ ከማን የብለይን ከምዝ ከማን يسمعني يلو خنغرو خلو انفتي هو مالتي سو خانت نابتخ الى ايسدو مالتي بزي كلت نجر منقد يركب مالتي تحده زلن شجر زسمعني سمعتي شمالو مالتي سبات يغاطمومي مالتي سلازي فرح نجر زحفر نجر يبلين نورمال نجر يسب زغاطمو نجر باي ذا واي زي ولا እዚ ናይ ኣብ ስድራታት ዘጋጥም ጎነፃዊ አካይዳ ዘቤታዊ ዓመጽ ዝበሃልሲ ኣብ ዝንቅመጠሉ ዘለና ኣብ ጀርመን ካብ እስራ ኻሚት ስድራታት ዘሰንብድ ቁጥር እዩ እስራ ኻሚት ስለዚህ ዘጋጥም ነገር እዩ ኣብ ውሽጥ ሰብ ሓዳር ከአኽን መጽኸልና እንድሕር ዘይምስምማ በቃ ቋንቋና ክፈላለይ እንተጀሚሩ مسئلنا بزعبا دقنا دينا بزعبا زخونه ጉዳይ ዲና بزعبا ገንዘብ ዲና بزعبا ናይ ስድራና ምሕጋዝ ዲ ብዙሕ ግዜ እዚ ነገር ናይ ዘይምስምማ ሶርስ ስለዝኾነት ናይ ኤርትራው ማለት እዩ ናይ ክልቲኦም ስድራ ክሕገዙ ኣለዎም ብኸመይኦም ክሕገዙ ኣብዚ ትራንስፓረንሲ
ንኣብነት በቃ ካብኣ ትጅምር ኣቢልካሲ ንስድራና ንክልቴና ናይ ክልቴና ስድራኦም በዚ መንገዲ ዝንሓግዞም ኢልካ ብግሉጽ ትራንስፓረንት ብዝኾነ መንገዲ ንክልቴኻ ዘይ ሚስጥር ዘይብሉ ኣካይዳ ክትከይድ ሓደ ዓቢ ብኮት ዓጽውለኻ ማለት እዩ ሕጂ ከምዚ ዓይነት ናይ ምርድዳእ ናይ ምዝርራብ ነንሕድካውን ካልቸር ዴቨሎፕ ክንገብር ኣለና እዚ ሓደ ዋና ነገር ማለት እቶም ዶክተር ቅድሚያ ግን ኣብታ ናይ ንሓኪም ተሽግርካ መንጋር ትብል ቅድሚ ንሓኪም መንጋሩ ንፈታዊኡ ንመቕረቡ ንኣማኒ ዝብሎ ከይዕልል ዝድርኾ ነጥብታት ከም ዝተዓዘብኮት ምስጢር ከይወፅእ ምፍራሕ እዩ መስለኒ ሕጂ ካብቲ ጥዕና ወይ ካብቲ ኩነታት ንላዕለ ሲት ምስጢር ከይወፅእ ሞ ሰባት ብዛዕባኡ ከይዛረቡ ወይ ከይዛረባ ዝፈርሖ ወይ ትፈርሖ ከም ዝበዝሑን ሰባት ዝዛረቡ እዮም ኣብዚ እቲ ህይወት ኣይዓብን ካብቲ ምስጢር ናይቶም ሰባት ወይ ናይቲ ግዳይ ዝኸውን ዘሎ ወይ ናይቲ ናብ ሕማቕ ስጉምቲ ዝኸይድ ዘሎ እዚ ከመይ ገይሩ ክመዓራረፅ ዘለዎ ኣይናይ ከም ዝዓብስ ከመይ ጌርካ ክትረድኦ ዘለካ ናትና ሕብረተሰብ እቲ ህይወትን እቲ ምስጢርን ከመይ ገይሩ ሚዛን ናይቲ ሓደ ካብቲ ሓደ ከም ዝበልፅ ክርድኦ እንታይ ክግበር ዘለዎ እንታይ ትመክር ስኻ ትክክል ናብኣ ክመፅእ ደልየ እንዴ ብመንፅር እቶም ዝሰምዑ ሰባት ወይ ከዓ ሰባት መፂኦም ክነግሩና ከለዉ ሲ ከመይ ክንከውን ኣለና ዝብል ነገር እንዴ ቅፅል ደልየ ፅብቅ ትሕቶም መንጎ ኣምፂኻ ሽሻይ እዚ ኣገዳሲ እዩ ምክንያቱ ካብቲ ዝበልካዮ ሲ ዝውስኸሉ ከማን ነገር የለን እንታይ እዩ ንዓይ ናይ ህይወትን ናይ ምንባርን ናይ ጥዕናን ዘይጥዕናን ጉዳይ ስለ ዝኾነ እቲ ዝበለፀ መጀመርታ ነቲ ናይ ቀረባና ዝኾነ ሰብ ክንገልፀሉ እቲ ዝበለፀ እዩ ከም ሰማዒ ከዓ ዝውን ብጣዕሚ ኣገዳሲ ነገር እዩ ሰባት ናይ ስምዒቶም ናይ ጥዕንኦም ክዛረቡና ከለዉ ናይ ብሓቂ ምስጢር ክንዓቁብ ክንሕዞ ንመጀመርታ ንዓናን ጥራሕ ከም ዝነገሩና ኣስተውዒልና ንሕና ከዓ ሰኢልካ ከም ዘይንገር ብምስትውዓል ናይ ስምዒት ነገር ናይ ውሽጥኻ ነገር ሰብ ክነግረካ ከሎ ብፅቡቅ ድልየት ዝመስል ወይ ንከታተሎ ወይ በጃኻትኩም እንዳደወልኩም ሕተትዎ ወይ ሓልዮት ዝመስል ነገር ብሓልዮት ሞቲቭ ዝኾነ ግን ነቲ ሰብ እንተሰሚዕዎ ካልኦቱ እንተሰሚዖም ብዛዕባኡ ኣሚኖም ነጊሮም ኻስ ካልኦት እንተሰሚዖም ኣዝዩ ዝጎድእ ነገር ስለ ዘለዎ ብጥንቃቐ ንወስዶ ኢንፎርሜሽን ክንዕቅብ ከም ዘለና ናይ ብሓቂ እዚ ኣገዳሲ ነጥቢ እዩ ኣይተለማምድናዮን ከምዚ ብፅቡቅ ድልየት ጌርና ንፍንዎ ኢና ንመጀመርታ ፔሸንትስ ናባይ ኤርትራውያን እንተመፂኦም ብመጀመርታ ዝገልፀሎም እዚ ነገር እዚ እስኻን ወይ እስኽን ኣብዚ ምሳይ ንዘራረቡ ነገር ነዚ ገዛ እዚ ገዲፉ ይወፅን ኣነ ንበዓልቲ ቤተይ ከማን ኣይካፍላን ዝኾነ ነገር ይኹን ከይ ነገር ካንኻ ክዛረብ ከማን ሕጊ ከማን ኣይፈቅደለይ ከቢድ ወንጀል እዩ ስለዚ ብዝከኣለካ ብናፅነት ክስታይበል ምስ ትፈቅደለይ ግን ንክስቶ ዛረቦ ምስ ክስቶ ተዛረብ ምስ በልካኒ ግን ክዛረብ ኢለ ዝገልፀሎም እዚ ነገር እዚ ኣብ ውልቅናውን ክኸውን ኣለዎ ኣገዳሲ እዩ እምነት ከሕድሩቶም ሰባት ማለት እዩ ፍታሕ ከም ዘለዎ ምፍላጥ ከዓ ካልእ ኣገዳሲ ነጥቢ እዩ ሕጂ በንፃሩ ከዓ ክንሪኣ ምደለኹ ነይረ እቲ ዝዛረብ ዘሎ ሰብ ንጥዕንኡ ኣብ ግምተ እትዩ ንኹነታቱ ግምተ እትዩ ከምዚ ኸውን ኣለኹ ወይ ከምዚ ይርኢ ኣለኹ ወይ ከምዚ ሓድሽ ባህርያት ኣሎ ኣብ ነብሰይ ከምዚ ሓድሽ ባህርያት ኣሎ ኣብ ናተይ ወገን ኢሉ ክዛረብ ትብዓት ከሕድር እቲ ምስጢር ዶ ኣባህላይ ሲ ካብታ ህይወቱ እታ ምስጢር ዶ ትዓቢ ዋላ እታ ህይወቱ ትዓቢ ናብ ዝበለ የብል ንዝተዛረበ ይዛረቦ ጥራይ ኣነ ናይታ መፍትሒ ናይታ ሽግር መፍትሒ ይርከብ ዝብል ትብዓት ዶ ክሕድር ኣይግብኦን በንፃሩ ክንሪኣ تزنجر زلوا عقب كم زلوا مستير تنجرن اللي خحراي تزنجر زلوا خير تشجروا خفت حلوز دل زلوا ماذا تنفس زلوا خير نبذ بالي بالتقام يبلين ترى أنا نشجري مفتاح يركب وينسوس فول تخوين هنا جرنيو ويز فول سبات نطلعوا حديث هنا جرنيو جن تقام يزسي كوتسو علني ولا نبز بزحاتي بصح إلوها تبعت كحد رايق بقون ديتي أبستفعل عليه أب حدش بحرياتن أب حدش كنت أمرون زلوا سب بخلت وجن كان رأي لي قدامي توجن كعقب الله حراي كلايت وجن ك عقبني مستري ما وشتيك جبرو يلخ حمل ودي تبيعوا ولا يوت عند جيلو تزارب كأي جبون دي ويك تزارب أي جبان دي أنت تخيلوا دعت زبالة أنا جرسون دي وشيشاي أنت تخيلوا منم قد خبلة كيبلون مهنياتو ناتكا تسكيم كيو تخيل زل هذا الساق يا كازلو وش تخذ بلا كازلو نجر بعبي وخلوسي
እዝን ወድ ዝን ዳኣ ከገድሰካ ይብሉን እንተ ኸኢልካ ግን unfortunately ከምኡ ይኮነን ህዝብና በቃ ዳርጋ 100% ክትብል ትኽሊኻ ከምኡ ይኮነን ብጣዕሚ ውሽጡ በቃ ኣዝዩ ተበሊዑ ከሎ ከማን ሰብ እንታይ ከይብለን እቲ ዝነግሮ ዋላ እቲ ዝኣምኖ ሰብሲ እንታይ ገይሩ ክምድቦ ኢና ተይ ጉዳይ ዝብል ነገር ክስታይ ይብለና እዚ ሓራ ዘውፃና ፍልጠት ጥራሕ በቃ ክትፈልጥ ኣለካ ምስ መጽኣካ ሽግር ዘይኮነሲ ብሓፈሽኡ ብዛዕባ ስምዒትና ምዝራብ ሰብኣውን ንቡርን ኖርማልን ከም ዝኾነ ሰብ ስለ ዝኾንካ ከምኡ ዓይነት ነገር ከጋጥመካ ከም ዝኽእል ኣጋጢሙካ ጥራሕ ዘይኮነ ፍታሕ ከም ዘለዎ ናይ በሓቂ ፍታሕ ከም ዘለዎ ብምፍላጥ በቃ ፍልጠት እዩ ሓራ ዘውፅእ ዝብል ይዘለን እምበር ከምቲ ዝበልካዮ ክኸውን እቲ ዝበለፀ ኣነ ኣጋጢሞም ንለው ብጣዕሚ ኣብነታዊ ዝኾኑ መንእሰያት ተሓኪሞም ምስ ደሓኑ ወፂኦም ንሰባት ከተባብዑ ኢሎም በአካል ዝገበርክዎም ኣስተምህሮ ወፂኦም ሲ ከም ምስክርነት በቃ ኣነ ሎሚ ጠጠው ኢለብ ዝትርእዩኒ ዘለኹም ኣብዚ ጠጠው ኣይምበልኩን ነይረ ህይወተይ ከምዚ ክገብራ ሓሲበ ነይረ ግን ሕክምና ገይረ ተፈዊሰ በቃ ህይወተይ ብንቡር ነብር ኣለኹ ኢሎም ከማን ምስተፈወሱ ምዘየድልዮም ግዜ ከማን ከም ኣብነት ዝወፁ መንእሰያት ርኢ ኣለኹ ብዝገርም መንገዲ ህዝብናውን ኣብቲ ምናልባሽ ካብ ኣርእስትና ህውፃና እምበር ብከባቢውን ይፈላለዩ ኣብ መታሕት ገለ ከባቢ ካብ ኣብቲ ቆላ ከባቢ ዝዓበየ መንእሰይ ብጣዕሚ ፍሉይ ካብ ከረን ጅምር ከማን ካብ ከረን ጀሚርካ ገለሲ ኣዝዩ ደስ ዝብል ግልጽነት ኣለዎም ብዛዕባ ኩሉ ነገር ብዛዕባ ስምዒቶም ብዛዕባ ዝኾነ ነገር እንዳወረድካ ክትመጽእ ከለካ ናብ ደቡብ ከዓ ሚስጥር ነገር ኣለና ይገርመኒ እዩ ኩሉ ሻዕ ትፈልዩ ኢኻ በቃ ከም ስርዓት ስለዚ እቲ ባህላዊ ድሕረ ባይታ ኣዝዩ ተራፃወት እዩ ግን ክነተባባዕ ኣለና ካብ ተመክሮኻ እርግፀኛ እዚ ተመክሮ ከም ዝህልወካ ናይ ምስ ኣእምሮ ብዝተሓሓዝ ሽግራትን ሓደስቲ ምዕባለታት ወይ ሓደስቲ ባህርያት ናይ ሓደ ሰብ ወይ ናይ ሓንቲ ሰብ ከኒና ምውሳድ ንባዕሉ ብዙሕ ልሙድ ኣይኮነን ዘውቱር ኣይኮነን ዘደቅስ ክኸውን ይኽእል ዘረጋግእ ክኸውን ይኽእል ከኒና ምውሳድ መርህቕ ምውጋእ ወይ ናብ ናይ ስነ ኣእምሮ ሓኪም ምምልላስ እዚኦም ልሙዳት ኣይኮኑን ኣብ ሕብረተሰብና እሞ ነዚኦም ነገራት እዚኦም ክለምዶም ተቢዑ ኖ የድልየኒ እዩ ኢሉ ንኽኸይድሲ ብዘይካ ፍልጠት እንታይ የድልዮ ትፍልጠት ጥራሕ ንባዕሉ እኹል ድዩ ኣብዚ ዘለናዮ ግዜን መድረኽንሲ ሳላ እዚ ማሕበራዊ ሚድያ ሳላ ዝመራኸቡ ብዙሓት ጥቕሙ ኣገዳስነቱ ብዙሕ ግዜ ዝረብ እዩ ግን እቲ ሰብ እንዳሰምዐ እንዳተረድኦ ከሎ እታ ባህርያት ኣይሰበራን ዘሎ ሕጂ ናይ ባህርያት ለውጢ ከምፅእ እሞ ከይና እንድሕር ኣዚ ዘሎ ሓኪም ክወስድ መርፊ እንድሕር ኮይኑ ክወስድ ናብ ከምኡ ዓይነት ሕክምና ክመላለስ እዞም ኩሎም ነገራት ንክገብር ነብሱን ከባቢኡን ንኸድሕንሲ ናይ ባህርያት ለውጢ ንክገብር እንታይ ክገብር ኣለዎ ምክንያቱ ፍልጠት ጥራሕ እኹል ዶ ክንብሎ ፍልጠት ጥራሕ እኹል ኣይንብሎን ኢና ምክንያቱ ሳላ ዝሓበሬታ ዘሎስ ይፈልጥ እዩ እቲ ባህርያት ግን ኣይተቐየረን ዘሎ እቲ ባህርያት ንክስበር ናይ ፍርሒት ናይ ስክፍታ ባህርያት ተሰይሩ ሓድሽ ባህርያት ሓድሽ መንነታ ማዕቢሉ ብትብዓት ንክኸይድሲ እንታይ ክገብር ዘለዎ ሓቶ ንውሕልካ ከይከውን ተረዲእካ ክስታይ እዩ በቃ እንታይ መስለካ መመሊሽካ ትመፅኦ ነገር እንተልዩ ንዓይሲ ሞተረይ እንታይ እዩ ሓደ ነገር ስጉምቲ ንክወስድሲ ከምዚ ክፃወሮ ዘይክእሎ ዘሳቅየኒ ወይ ከዓ ቃንዛ ዝገበረለይ በሰላ ዝገበረለይ ጥዕናይ ተበላሽዮ ክብል ከለኹሲ ሳፈር ክገብር ኣለኒ ሴንስ ኦፍ ሳፈሪንግ ዝበሃል ወይ ከዓ ግሬድ ኦፍ ሳፈሪንግ ዝበሃል እዚ ስጋ ዓይናይ ኢኻ ትሳቀይ ዘለካ በቲ ነገር ስጋ ዓይናይ ፅልዋ ገይሩልካ ኣሎ ዝብል ነገር እሱ እቲ ዝበለፀ ሞተር ማለት እሱ ዝበለፀ ሞቲቭ ምክንያቱ ከምዚ ተፃዊረዮ ከይድ ኣለኹ ብዙሕ ኣይኮነና ተይሽግር ናብራ ይገብር እንደ ዘለኹም እንታይ ገለ ዝበለ ሰብ ገና ኣይበፅሐን ኣሎ ማለት ስለዚ ንኩሉ ነገር መበገሲኡ ዘንቀሳቅሶ ነገር ዋና ነገር ይሽገር ኣሎ ትሰብ ይሳቀይ ኣሎ ትሰብ ክፃወሮ ኣይክእልን ኣሎ እዚ እቲ ዋና ነገር ኣብዚ ከምዚ ኩነታት ፍልጠት እንተመፅዩ ብጣዕሚ ታንክፉል ኢኻ ኣነ ሕጂ ጭንቀት የሳቀየን ኣሎ ናበይ ዝኽየዶ እንታይ ዝኾኖ ከመይ ናብራይ ዝመርሕ ከመይ ጽባሕ ንግሆ ዝስገር እንታይ ዝኾኖ ኢለ ኣብዚ ሳቀየሉ ኩነታት ናትካ ስምዒት እኮ ሽም ኣለዎ እስኻት ትብሎ ነገር እኮ ሽም ኣለዎ ፍታሕ ከማን ኣለዎ ክሰምዕ ከለኹ ኤታ ስጉምቲ ክወስዳ ዝኽእል
كال كستاي زبلن ነገር የለን እቲ ድሕረ ባይታውን ኣብዚ ዓዲ ኣብ ዩሮፕ ቅድሚ 30 ዓመት ኣቢሉ ከምዚ ሕጂ ህዝብና ዘለዎ ኩነታት እዩ ነይሩ በቃ ሰብ እንዳፈለጠ ናብ ስነ አእምሮአዊ ሽግር አለን ክትብል አይተኸልኒኻ ምክንያቱ ስለ ትግለል ስለ ዘይበቁዕ ድኹም ሰብ ወይ ከዓ ዘይተእመን ሰብ ንጽባሒቱ ገለ ነገር ከይገብር እዚ ሰብ እንታይ ገለ ትበሃለሉ ኩነታት ስለ ዝነበረ ኣብዚ ሕጂ ዘለናዮ ግዜ ግን እዚ ነገር እንዳጎደለ አፍልጦ ብዛዕባ ሕማማት አፍልጦ ብዛዕባ ዘሎ ተኽእሎታት እንዳወሰኸ ኸይዱ በዛ ግዜ እዚያ አነ በተባዓት ዛረቦ ማለት እዩ ፕሮፌሰራት ሕሙማናት ያለው ፕሮፌሰራት እዮም ናብሮኦም መርሑ ኩሉ ነገሮም ኣብዚ ሓለፈ 30 ዓመት ኣብ ሕክምና ኣለው ግን ከዓ መነባብሮኦም ከዓ ማንም ሰብ ብደገሪ ይወምሲ ኣብ ሕክምና ኣለው ኢሎ መድሃኒት ወስዱለው ኢሉ ከማን ከለልዮም አይከልም ሳቶም ግን መድሃኒት ወስዱለው 30 ዓመት መድሃኒት ወስዳል ሰብ ግን ናብሮኡ ብደገ ዋላ ሓንቲ ትፈልጦ ነገር የለን ሕጂ እንታይ ክብል ደልየ ዳርጋ ሁሉ ሰብ ኣብቲ መጀመርታ ግዜ ዋጋ ከፍል መድሃኒት ይወስድ እሞ ተገዲዱ ተኹነታት ተገዲድዎ መድሃኒት ይወስድ እሞ ይሕሾ አይድልየንን እዚ መድሃኒት ሕጂ ጽቡቕ እንደ ዘለኹ ኢሉ ክገድፎ ከሎ ክምለሶ ከሎ 2-3-4 ግዜ ዋጋ መስከፈለሉ እዚ ነገር እዚ ኣነ መድሃኒት ጽቡቕ እንደ ዝኸይድ ጽቡቕ ከናብራይ ክመርሕ ይኽእል ስለዚ ክወስዶለኒ ሰብን ክነግሮ ይብሉን በቃ እሱ ንዑሲ ትሑዝ ነገር ሕጂ ቀሊል አይኮነን ከቃልሎ ይደለኒ ኣብ ህብረተሰብና ከአሞር ብድሆታት ኣለዎ ኣብ ተተሐሳስባና ባህልና ናይቲ ካልእ ሰቡን አራያ ብዛዕባ ዝሕማማት ዚ ግን እታ ዋና ነገር ኣነ ሽግር ኣለኒ ፍታሕ ዘድልዮ ሽግር ኣነ ክወጽኦ ክሰግሮ ዘይከኣልኩ ሽግር ኣለኒ እሱ ሞተረይ ክኸውን ዘለዎ ኣብዚ ንቅመጠሉ ዘለና ኩነታት ከዓ ኣብዚ ሕጂ ነዚ ሰማዕና ሰብ ኩሉ ክብሎ ዝደልዮሲ ፍታሕ ዘይብሉ ነገር የለን ዝኾነ ዓይነት ስምዒት ዘለና ስምዒት እንተኺልና ንኸባቢና ንኣምኖም ሰባት ተዘይ ኮይኑ ከዓ ሓኪም ኣስተርጓሚ ገርና ናብ ሓኪም ንኺድ ፍታሕ ዘይብሉ ነገር የለን ስቕኢልና ናተይ ጥራሒው ኣባይ ጥራሒው ከምዚ ሰብ እንታይ ከይብለኒ እዩ ተጸሊሉ ክብሉኒ እዮም ርእሱ ስሒቱ ክብሉኒ እዮም ገለ ኢልናሲ ብውሽጥና ኣይንበላዕ ንኺድ በቃ ንክስታይ ነበር ዋላ ኣብ ሓዳርና ከዓ ዘሎ ሽግር እንተልዩና ኣብቲ ዘይምስምማዕ ገለ እንተልዩና ኣብኡን እዚ ናይ እንተኮይኑ ነንሕድና ተዘራሪብና ከምቲ አንተ ዝበልኩ ተዘይ ኮይኑ ከዓ ኮንሳልት ዝገብሩ ካውንስል ዝገብሩ ንሰብ ሓዳር ዝሕግዙ ትካላት ኣለዉ ኩሉ ቦታ ኣሎ እታ ጓል ኣንስተይቲ ኣነ ከምዚ ሽግር ኣጋጢሙኒ ሰብኣይ ብዙሕ ቀደም ዘይፈልጠሉ ባህሪታት የርእየኒ ኣሎ ጸርፍታት የብዝሕ ኣዊልካ ምዝራብ የብል ብዙሕ ግዜ ይፎከረለይ ከማን ከምዚ ክገብረኪ ከምዚ ክገብረኩም ይብለና ኢለን ኣብዚ ከምዚ ኩነታት ሲሪየስሊ ወሲደነት ነገር ክትንፍሳሉ ኣለወን ምክንያቱ ቅድምት ምቅታል መጀመር ቅድምት ሓይሊ ኢድ መንባር ገለ ብዙሕ ቅድሚኡ ዝኸወነ ሂስትሪ ስለ ዘሎ ናይ ምድፍፋራት ንሕድካ ሬስፔክት ክጠፍእ ከሎ ወይ በቃ ፎኪሩ ገለ መለ ስለ ዘይገብሮ 30 ግዜ 40 ግዜ ፎኪሩ ኣብቲ መጨረሽታ እንተገይሩዎሲ ክስታዩ ቱ ዘ ኦፖዚቱን ከምኡ ማለት ወዲ ተባዕታዩን ሸጊርዎ ጨኒቁዎ ከመይ እንታይ ዝግበሮ ናተይ ናብራ ደቀይ ክስእን እኮ ማለት እዩ እንድሕር ምስዓ ገለ ነገር ገይረ ምስዓ እንድሕር ተፈላለየሲ ደቀዩን ኣይክረኽቦም ነ ደቀይ ሒዛቶም ክትከይድ እያ ስለዚ እንታይ ክገብር ክፃወሮለን ኢሎም ውሽጦም እንዳተበልዐ ኮኑ ዘይግብኦም ክስምዖም ዘይግብኦ ስምዒት ብውሽጦም ሒዞም እንዳጸንዑ ሓደ መዓልቲ ክትኮሲ ስለዚ ካብ ከምኡ እንታይ ፈትሓሎ ተሸጊረ ኣለኹ ኣነ ምስ በዓልቲ ቤተ ሽግር ኣለኒ ግን ብኸመይ ዝውፅኦ ደቀይ ከይ ሕድጉኒ ዘይኮነ ነገር ከይ ኣብ ልዕለይ ከይፍጠር ስጋኣት ኣለኒ ስለዚ ስቕኢለ ተፃዊሮ እዩ ከይከይድ ይኸብደኒ ኣሎ ኢሎም ክትንፍሱ ኣለዎም ስለዚ ምዝራብ ኤክስተርናላይዝ ምግባር ብውሽጢ ክትፈትሖ ዘይከኣልካ ነገር ንደገ ውፅኢኻ ፍታሕ ካብ ደገ ምርካብ ብዙሕ ግዜ ፈውሲ የምፅእ እሞ ነዚ እውን ከተባብዕ ፈቱ ጽቡቕ ናይ መጨረሻ ሓትያ ዘላትኒ ክንደይ ዝኣክል ግዜ እዩ ሰብ ንኣብነት ሓደ ነገር ኣብ መንጎ መፃምድቲ ክኸውን ይኽእል ኣብ መንጎ ኣሕዋት ስድራ ቤት ክኸውን ይኽእል ምክንያቱ እቲ መወዳእይ ካብ መፃምዲ ወይ ኣብ መፃምዲ ዝርአ ዘሎ መርትዕ ግርግር ኣብ ቤተሰብ ኣብ ስድራ ቤት ኣብ ኣሕዋት እውን ኣሎ ሕጂ
كندي زأكل جزية يخط بزلوا ويكعزب زلوا تودي يخون تقبل أوارح ديو قط بزلوا كعزب زلوا حدش بهريات حدش زي مسمع عمد كتصنع حلو وديو انتهى يود زحاشة تشجرنا بكال نبزي في التحلو كي بتصحى خلو وينا موت كي بتصحى خلو نخندي زأكل جزية يتسب كستوعر زلوا ويكا نحدش بهريات كان بيب زلوا ناي تودي خود ناي تودي خود ناي تقبل مالتيو حج عمد أني حمد يومو زعمت زي كم زبهريات رئي اللخمو مفتيح يدلين اللو كبلو كتبل وي كبل زلو أو راح تقنح زلو انتاي تعزبت لك أو انتاي مخرتهب وزيا كبار حتون ديا كمو غيركا خدم دمو وي كا غزي عقن كتقبرلو اشغاري مخنياتو حدا غزي بمطن بت حواوتي ابتا غزا زغاطمن ديو وي ابت خنيتات زغاطمن ديو زوسن بيناي مخنياتو انتايو سور زي سممعهم وي كا زي مناي مغጫው ሚልካ ኣብዛ ዓዲ እንታይ ይብሉሲ ብዛዕባ ገንዘብ ኣብ ገንዘብ ክትመጽእ ከለኻሲ ሕውነትን ዕርክነትን ጠጠው ይብል ይብሉ ጀርመናውያን ምክንያቱ ገንዘብ ናይ ብዙሕ ነገር ሱር ስለ ዝኾነ ማለት እዩ ናይ መጋጫው ከምታ አንተ ወዝበልኩኻ ኤርትራውያን ከዓ ኣብዚ ንንበርንበር መነባበሮና ሁሉ ከዓ ምስ ዓዲ ምስ ዘሎ ህዝብናን ስድራናን ዝተሓሓዘ እዩ ምዝ ኩነታት ብዝከኣል እንድሕር ቀልጢፉ ናይ ኣብዚ ከምዚ ሽግር አጋጢሙካ ብኸመይ ንፍታሐዮ ንመን ነማኽር በዓል ክስቶ ከመዮም ሽግሮም ዝፈትሕዎ ኢልካ እዚ ሕጂ ዘሕፍር ነገር ኣይኮነን ብዛዕባ እዚ ናይ ስድራና ክንሕግዝ ከለናሲ ኣብኡስ ብዙሕ ግዜ ንጋጨው ኢና በቃ ዘይምስመማዕሲ ብዙሕ ግዜሲ ትሶርስ ናትና ናይ ግጭትሲ ስድራና ከመይ ንሕግዝ እስኻነ ስድራኻ ጥራሕ ትጥምት እስኽነ ስድራኻ ጥራሕ نعباخ طرح كند زسدينا قال نبحال كما يخم تقبروا ويلنا كستاين ازي بطعم تكنيكال فتح زلون بقليلو كفتح زخيلن يز ازيوها سلام زورد نغري اجس بمت انت عينتوسي كم مجمرتا جميرو كبقى قرب شجر كغاطم كلو خجمر كلو غزي كيوسد كاي اتخال اب ناي قلعوت كمين عبيوم عيناي منغدي صبو ابزبل قال تفلالي انت خوينكا مونغونيا سب كتمصالك بقى خيلا سب تتخايلو كي إلى سبام تيخا كلتنا بز حساب زتفلالينا عينا يحيش انتي مخرط هبونا ندابلكا خستاي كتب لالك كامبر جيزيك وسد يبلون بقى كل نجرس انت خيلكا اندحرتي امونغو سب حدار حجي كل شعن انتي زبلو نجر علني كندي فقر تريفو له يخاتبن كابت زنبروم مويقوم تمريعوم تدلاليوم نعخي نعخا تبحيلوم سب حدار كهونو كمرصو خلو زنبر ناي فقري عقن كلتي امچم يذكروا هونيم حجس كابت فارسي كندي فقري تريفو زلو بمطن تسترف فقري ها تصاورنت زهلو كان حوين حفتي دحن كحلفلا دحنا تحساب حزنا نخيد حجي نريو ندابلكا بتصاورنت كتكيد حجي اندحر فقر توديوكا زحزكا نغرون قايكهلوني مالي سلازي بمطنتي امونغوم زلون مرددا خاز ترف ነገር ከአ አውሽጦም ክረዳዱ ንፋስ ከአትዎም ሰብ ከአ ኩሉ ሻ ፍታሕ ጥራሕ አይኮነን ሒዙልካ ዝመጽ ብኡ ገይሩ ከአዛአትወካ ነገሩን ክህሉ ስለዝኽእል ብዘይ ፍልጠት ብዘይ ጥበብ ዝጎደሎ ነገር ከአ መልሽ እግርግር ዘምጻልካ ነገሩን ስለዝህሉ እንተኺልካ መጀመርታ ዝተረፈ ነገር እኹል ነገር እንተልዩካ ፍቅሪ ብኡ ገይርካ ና ሓወይ نحفتي إذا نقدر زي أمام مليشان أبغيت تمتعنا لامو كم زفتح نقبرلا بزي أستن خيدا تباهيل كهت سمرلو تزبلت إيه كيدن جوها عين واحد بقى زي سائل كا نايوشتها immigration زبهلالو مالسي كستون سبح داريم جن بدقي نبروتنا برا بوشت جن نناتهم زخدوا ورحقة اللهم نناتهم زخدوا حساب نناتهم زخدوا صور علوم ناي حوار ነገር ተሪፉ ማለት እጂ ካብከምኡ بزك علينا ترانسبارنت نكون بزك علينا مزررا بزك علينا بالسمعتنا زلنا صور بمكفال غيزي عينا هاب نتحتون مملاسي غيزي زبحال كمان كوهاب يبلو نخلو ነገር بግልጽነትን ወዲያ ከይ وعلكي حدر እንዳተንፈስካ መሓል صبو دكتور زرابرو خطر استي ازي سفيحيو بخمسه حتر غزي زودا يكونن حفشاوي
أمر نخلو ويتي مردأتا نخسفحنا زي علال نقبرو زلنا بتزوجان في خدمة تاي ما كم تسمعنا المجلات ون مالتنا أجر من قدنا حجيكن كابزنا عليه زكاني ساعتنا داخل أيو نمج أرشتا مخري لوان هرال لك خوينو كت نجرني أدلك بكام خنو دينا. هاي thank you ماليشا كمسجنك فتو شيشاي كمون بصوتك انتي كبل دلي كمز سنبيدنا كمز قاتيمو إلنا سنبيدنا سبك أناب من نوابرونا خنقصل صبو أيكونن حزين ناس إلنا بك على كامش صباح نجوهون كنسمعنا خموت راح نتقوين جنتايبل بك awareness كوسخ الله كل سبسي أبكبابي وختمت الله مدانا نتوم زصنحنا نتوم صنحنا أوروبا زصنحنان somehow نتي مأتون موصن نفلطوينا نبل بزعبا زوم حواتنا غاب አለው እንዲው ቀደም ዝመጹን ሕጂ ዝመጹን አይነት ጋፕ ናይ ዕድመ ጋፕ አለው ናይ አተሐሳሰባ ናይ መነባብሮ ድሕረ ባይታ ሁሉ ጋፕ አለው ሕጂ ሞር ክንጥምታለና በቃ ክንሰማዓለና ክንርኢ ያለና ከማን አንንታይ የተባበዕ ከባቢና ዘላ ሓንቲ ስድራሲ ኣብ ዩሮፕ ካብ ብዝመጹሉ ግዜ ሓደሽቲ ዝኾኑ ስድራ ምስ ደቆም በቃ بزك ألسي أبز عدسي عوتات نخخونه أفريت نخخونه واننت نخسم معهم بارتنايز حبرة سب نخسم معهم أبدك تبوت سلوان نخلوسي بكل نجار أكومباين جرنا حنت سدراخنا عوتينا نبجس بقى أبكبابي نازل حنت سدراسي كم زدار جاناتنا قد دايجرناسي بكل نجاراتهم ندم ما خرنا زتم فسلو ما عدنا دافت أرناسي تي نحنا تماهيرنا زحلفنا له واقع خفيلنا زحلفنا له نجارسي أبعاتهم نخيجاتهم قال الشجر انت اللي ومكا سدران لونا نخبلوسي قريبنا بزك علسي قريبنا سدران نخونهم قد شجرهم شجرنا نقبرو زبر يتولن بز من الواش قرب قال الشجرات كفتحن خستاي كبل نخلي زبر يتولني أب community تاتسي يسرح زبر مالتي thank you أزي مسنك دكتور زراب روح كاب جرمن برلين سلازي حبكان حبريتان أفلوتو نخونتاتنا زملكتن كالجزي بتماسا لزعباتك نراقب تصفى قبر سناي فقط كان سناي جزي خان نلو مجنب زود ديالو خو يغني الله thank you شيشاي كن قبر نخلينات دس ندابن thank you يغني الله